ናይ ገበን ተኸሳሲ ያው ንዝቐረበሉ ክስ ገበን እንተኺሒዱ ብመሰረት ገበነኛ መቕፅዒ ስነ ስርዓት ሕጊ ቁፅሪ 136ን ቀፂሎም ዘለዉ አንቀጻትን መረዳእታ ይስማዕ ማለት ዝምልከት ምስክራት ክቐርቡ ምስተኣዘዘ ያው ምስክር ዘቕረበ ወገን ማለት እውን ከሳሲ ኮይኑ ዘቐረበ ዓቃቢ ሕጊ በመጀመርያ ደረጃ ናይ ምርዳእ ሽኽሚ ስለ ዘለዎ ምስክራት ክቐርብ ይግበር ማለት እዩ። ያው ምስክራት ክስማዕ ተለዉ ኣገባብ ኣተሓታታ ብዝምልከት ድማ ካብ 137 ቀፂሉን ብዝርዝር ተቐሚጡ ንረኽቦ ማለት እዩ። ያው ምስክር ዘቕረበ ወገን ዋና ጥያቄ ንምስክር ይሓትት ያው ምስክር ድማ በቲ ዝተሓተተ መሰረት መልሲ ይህብ። ያው ኣብ ገበን ጉዳይ ተኸሳሲ ኮይኑ ዝቐረበ ድማ መስቀለኛ ጥያቄ ንምስክር ናይ ምቕራብ መሰል ኣሎ። መስቀለኛ ጥያቄ ማለት ብዋና ጥያቄ ብዋና ሕቶ ተሓቲቱ ምስክር ዝሃቦ ቃል ስሕተት እዩ ዝበሃለሉ ኣገባብ እንድሕር ሃልዩ ንዳኛ ምርዳእ ማለት እዩ። ቀፂሉ ድማ ብመሰረት 139 ዝምስክር ዘቕረበ ወገን ማለት እውን ዓቃቢ ሕጊ ንተኸሳሲ ብዝቐረበሉ ምስክርነት ተኸሳሲ ብዘቕረቦ መስቀለኛ ጥያቄ ዝተጓደለ እንድሕር ሃልዩ መዐረይ ተባሂሉ ዝተቐመጠ እዩ ማለት እዩ። ኣብዚ ኣብ ዋና ጥያቄ ምምራሕ ንምስክር ምምራሕ ኣይከኣልን ኣብ መስቀለኛ ጥያቄ ግን መሪሕካ ዋላ ምክርኻር ይከኣል እዩ ማለት እዩ።